ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ኣብዚ ሰዓት እዚ ዝቕርቦ ዜና ወይ ከዓ ሓበሬታ ኣብ ብዙርያ ዓለም ወይ ከዓ ኣብ ኩሉ ዓለም ዘጋጥም ዘሎ ዜናታት፣ ብፍላይ ኣብዚ እዋን እዚ፣ ኣብዚ ዓመት እዚኣ 2024 ዝቕፅል ዘሎ ኩነታት፣ ኣይ ሆፕ ኣምላኽ ምህድህድ ኣይገብረሉ ኸውን እምበር፣ ብዝቐልጠፈ ኩነታት ዓለምና ካብ ሕማቕ ናብ ዝበኣሰ እያ ትኸይድ ዘላ። ምናልባት ከሰንብደናን ከርዕደናን ኢለ ኣይኮንኩን ዝገብሮ ዘለኹ፣ ምኽንያቱ ንዘሎ ነገር ሪፖርት ምግባር ግዴታ እውን ስለ ዝኾነ። So ኣብዛ ቪድዮ እዚኣ ኣብ ከባቢና ካባና ከይረሓቕና ዝግበር ዘሎ ቴንሽንስ ወይ ከዓ ወጥርታት፣ ገሊኡ ናብ ውግእ ዝኣተወ፣ ገሊኡ ድማ ናብ ዓቢ ውግእ ክኣቱ ዝኽእል ኩነታት ክንርኢ ኢና። ኣብ ዙርያና ጥራይ ዘይኮነስ ቀይሕ ባሕሪ እቲ ሰንተር ናይቲ ግራቪቲ፣ ናይቲ ስሕበት፣ ናይቲ ኩሉ ግርጭት ቀይሕ ባሕሪ እዩ ኮይኑ ዘሎ። ክንሪኦ ኢና እሱ ብዓብዩ። ካብኡ ግን ሕጂ ናብ ካልእ እውን የስፋሕፍሕ ኣሎ። ስለዚ ናይ ኢራንን ናይ ፓኪስታንን ክንርኢ ኢና። ናይ ኮርያ፣ ክልተ ኮርያታት፣ ከምኡ እውን ናይ ጃፓን። ኔቶ ሓደ ዓብዪ ወተሃደራዊ ምድላዋት ይገብር ኣሎ። እንታይ እዩ እቲ ዕላማ? ንምንታይ እዩ ዝግበር ዘሎ? ክንርኢ ኢና። ቀፂልና እውን ሓይሊ ባሕሪ ናይ ኤርትራ ከምኡ እውን ፕሬዚደንት ኢሳያስ ኣብቲ ፀጥታ ናይ ባሕሪ ኣመልኪቱ ዝበሎ እውን ክንርኢ ኢና። ሰናይ ምክትታል ይግበረልኩም። ከም ወትሩ ላይክ ግበሩ፣ ሰፖርት ግበሩ። Red Sea continues to be on the boil. The US carried out its fifth strike against the Houthis, but that isn't deterring the Yemen-based rebel group, a fact which even the Biden administration is acknowledging now. The Houthis have struck yet another US ship in the Red Sea. The U So ኣሜሪካ ንመበል ሓምሻይ ግዜ ንሑቲ ወይ ከዓ ወተሃደራዊ ዕላማታት ናይ ሑቲ ዝበለቶም ናይ የመን ማለት እዩ መጥቃዕቲ ፈፂማ ኣላ። መበል ሓምሻይ ግዜ ኣብ ውሽጢ ሰሙን እዩ እዚ። እዚ ግን እዚ ጥራይ ከይከውን ከማን ተወሳኺ ከም ሓደ World Trade Organization ወይ ከዓ ናይ ዓለም ግብረ ሽበራዊ ሓይሊ ብምባል ብዙሕ እገዳታት ኣብ ልዕሊ እቲ ሑቲ ክትገብር እያ። እዚ እገዳ እዚ ግን ብቐጥታ ኣብ ልዕሊ መን ምዃኑ ርዱእ ክኸውን ኣሎ። ሕጂ እውን ዓለም ምሉእ ዝዛረበሉ ኣሎ። ስለዚ ኣሜሪካ ትገብሮ ዘላ መንገዲ ብኸመይ ክገልፅዎ፣ ካልኦት ክገልፅዎ እስከ ንስማዕ። ብኩሉ ክንሪኦ እንዲና። በስናው። The US military attacked targets in Yemen again. More strikes in retaliation for attacks by militants known as the Houthis on commercial and military ships in the Red Sea. The Houthis say they are attacking the ships to support Gaza by blocking supplies from reaching Israel. The Biden administration on Wednesday formally redesignated the Houthis as a terrorist organization. They've been added. So ብሓፈሻ እቲ ኩነታት ከም ንሪኦ ዘለና፣ ሑቲ መርገፂኦም ንፁር እዩ። ምስ ህዝቢ ፈለስጤምን ኣብ ቃዛ ዝግበር ዘሎ ግፍዕን ደው ኢና ንብል። ስለዚ እስራኤል ነቲ ኩነታት ጠጠው ተቢላቶ፣ ንሕና ድማ እቲ ንገብሮ ዘለና ናይ ቀይሕ ባሕሪ ከነቋርፆ ኢና ኢሎም። እዚ ከዓ ምናልባት ሓድሽ ኮይኑ ክስምዖ ይኽእል እዩ ንገለገለ ሰብ፣ ግን ሑቲ ትማሊ ይኮኑን ተወሊዶም ወይ ከዓ ሕጂ ዝተፈጠሩ ህዝቢ ይኮኑን፣ ኣብኡ ንዘበናት ዝቕመጡ ዝነበሩ እዮም። እቲ ቀይሕ ባሕሪ ንግዲ ከመይ ኢሉ ይቕፅል ነይሩ ቀደም፣ ስለምንታይ ሕጂ ጀሚሮም ንዝብል ብትኽክል ናቶም መርገፂ ዝበዝሐ ህዝቢ ዝሰማማዓሉ ሓቂ እዩ። ኣሜሪካ ግን ነቲ ቀንዲ ግብረ ሽበራ ኮይኑ ዘሎ ስርዓት ናይ ነተንያሁ ክንጠጠው ተብል፣ ነቶም ካልኦት ሓይልታት፣ ነቶም ንትኽክለኛ ዕላማ ዝሰርሑ ዘለዉ ኣብዚ እዋን እዚ፣ ካልእ ግዜ ካልእ ዕላማ እዩ። ኣብዚ እዋን እዚ ግን ኣሜሪካ መጀመርያ ዓለም ሙሉእ ነተንያሁ ጠጠው ከብሎ ነቲ ውግእ፣ ድሕሪኡ ቀስ ኢሉ ካልእ መፍትሒ ንኸናዲ ዓለም ሙሉእ ትፅዋዕ ኣላ። ኣሜሪካን መሻርክታን ሕደት ዝቁፀራ ሃገራትን ዕሽሽ ኢለን ኣለዋ። ስለዚ ኣክንዲ ነቲ ቀንዲ ግብረ ሽበራዊ ኮይኑ ዘሎ ነተንያሁ ጠጠው ዘብሉ ኣንፃሩ ጠጠው ኢሎም ኣለዉ። እዚ ግን ናበይ ክቕፅል ይኽእል እስከ ንርኣዮ። To the list under President Trump, taken off, and are now back on. The designation taking effect in a month. Security of the United States. Since November, the Houthis have launched numerous missiles and drones towards international merchant ships, as well as US and partner naval vessels defending the safety and security of commercial shipping across the Red Sea. These attacks against international shipping have endangered mariners and disrupted the free flow of commerce and freedom of navigation. For the past several weeks, the United States designation follows on our military action last follows on our military action. Today's designation follows, and today's designation follows on our military. So ኣብዚ ናይ ዋይት ሃውስ ፕረስ ሰክረተሪ ወይ ከዓ ፕረስ ቢሮ ከም ዝሃቦ ሓበሬታ፣ ሑቲ ዝገብርዎ ዘለዉ ነቲ መስመር ናይ ንግዲ ናይ ቀይሕ ባሕሪ ዘይሕጋዊ፣ ነቲ መስመር ናይ ንግዲ ድማ ይዕንቅፉ ስለ ዘለዉ፣ እቲ ዓለም ለኻዊ ግብረ ሽበራዊ ትካል ብምባል ምስ ዝሰማማዕ እገዳታት ከተውርደሉ ጀሚራ ኣላ። ኣገይን ኣሜሪካ ብተደጋጋሚ በይናውን ምስ ኤውሮጳ ተሓዋዊሶም ዝገብርዎ ዘለዉ እገዳ ካልኦት ሃገራት ኣይስዕቦን እየን ዘለዋ። ብዓብዩ ቻይና፣ ራሽያ፣ እተን ዓበይቲ ሃገራት ናይ ኣሜሪካ እገዳን ናይ ካልእ ስጉምትን ከም ዘይስዕባ ገይረነን። ካልኦት ሃገራት እውን ተመሳሳሊ። ምክንያቱ እቲ ዝዓበየ ቡሊ ኮፍ ኢሉ ከሎ ነቲ ቀንዲ ግብረ ሽበራዊ ስራሕ ዝሰርሕ ዘሎ ወላ ሓንቲ ዘይተዛረብካ። ኢንፋክት ኣብዚ እዋን እዚ ኣብ መንጎ ኣሜሪካን ስርዓት ባይደንን ናይ እስራኤል ነታንያሁን ብዙሕ ግርጭት ብድሕሪ መጋረጃ ከም ዘሎ እዩ ዝንገር ዘሎ። ምክንያቱ እምቢ ስለ ዝበሎም እቲ ነታንያሁ ባዕልኩም ትፈልጡ ኣነ ዝኾነ ለውጢ ይገብር እየ ስለ ዝበሎም፣ ኣሜሪካ ድማ ናታ ተቐባልነትን ክብርን ኣብ ምልክት ሕቶ ይኣቱ ስለ ዘሎ እንታይ ከም ዝገብሩ ዓቕሎም ፀቢብዎም ኣሎ። ኣንጻር እስራኤል ጠጠው ክብሉ ግን ዓቕሚ ከም ዘይብሎም ዓለም ምሉእ ፈሊጣቶም እያ። Action last week to hold the Houthis accountable for their actions. As always, we are working to mitigate any adverse impacts of this designation on the people of Yemen. ቦግ ኣቢሉ እዩ ዝዛረብ ዘሎ። ሕጂ ንኣብነት እንታይ ዝብል ዘሎ? እቲ ንገብሮ ዘለና እገዳ ናብቶም ህዝቢ የመን ንኸይወርድ፣ ንህዝቢ የመን እዮም ክግዱ። ምክንያቱ እቲ ሑቲ ዝበሃል ኣብ ባንክታት ናይ ኣሜሪካ ዝቕመጥ ገንዘብ ከም ዘይብሉ ባዕላቶም ሚድያ ናቶም ይዛረብ ኣሎ። ፍሉይ ናይ ስቶክ ማርኬት ወይ ከዓ ፍሉይ ናይ ካልእ ዓይነት ኢንቨስትመንት ኣብ ናይ ኣሜሪካ ዘቐመጦም የለን። ምክንያቱ ቅድሚ ሒደት ኣዋርሕ፣ ክሳብ ቅድሚ ሒደት ኣዋርሕ እገዳ ናይ ኣሜሪካ ኣብ ልዕሊኦም እዩ ነይሩ። ኖ፣ ቅድሚ ሒደት ዓመታት ማለት እዩ። ባይደን ክሳብ ዝመፅእ ብናይ ትራምፕ ተኣጊዶም እዮም ነይሮም። ሽዑ እዩ ባይደን ምስ መፀ ኣልዕልሎም ነይሩ፣ ሕጂ ከዓ መሊስዎ። ስለዚ እቲ እገዳ ነቲ ህዝቢ እዩ። እቲ ህዝቢ ድማ ኣብቲ ዝለዓለ ድኽነትን ሽግርን ጥሜትን ዘሎ እዩ። ንዕኡ መሊሶም ሕጂ ድማ ኣብ ዓዘቕቲ ክእትዎ እዮም። ምክንያቱ ዝኾነ ነገር ናብቲ ሃገር ዝኣቱ ምስቶም ሑቲ ከተሓሓዝዎ ስለ ዝኾኑ እቲ ህዝቢ መሊሱ ኣብ ጭንቀት ክኣቱ ምዃኑ ደሓን ካልኦት ክኢላታት እውን ክገልፁልኩም እዮም። ንቐፅል ሕጂ። But it's not just the Houthis and the Red Sea. War is spreading across the Middle East, with the U.S. at the center of it. The United States is now in an increasingly open and expanding conflict with what is known as the Axis of Resistance, a network of militant groups in six countries and territories. All are So እቲ ቀንዲ ዕላማ ድማ እዚ ንሪኦ ዘለና ኢና፣ Axis of Resistance ዝበሃል ኣሎ። እዚኣቶም ድማ ምስ ኢራን ዝሰርሑ፣ ምስቲ ኢራን ማለት እዩ፣ ምስኦም ዝሰርሑ ኣብ ዝተፈላለዩ ኣብ ሽዱሽተ ሃገራት ዘለዉ፣ ንኣብነት ሑቲ ኣብ የመን ክኸውን ከሎ፣ ኣብ ባሕሬን እውን ሓደ ክፋል ኣለዎም፣ ኣብ ኢራቅ ኣለዎም ሓደ ጉጅለ፣ ኣብ ቃዛ ኣለዎም እቲ ሓማስ ማለት እዩ፣ ኣብ ሌባኖን ኣለዎም ሕዝብላ፣ ኣብ ሱርያ እውን ኣለዎም። እዚኣቶም ነናቶም መጥቃዕቲ ክገብሩ ዝኽእሉ እዮም። ኢራን ድማ ከም ናይ ኣሜሪካ ብዙሕ ወታደራዊ ቤዝስን ገለ እንተዘይገበረት Axis of Resistance ወይ ከዓ ነቲ ናይ ኣሜሪካ ሄጀመኒ ወይ ከዓ ወራር ንክትቆፃፀረሉ ትኽእል ወይ ከዓ ንክትቃወመሉ ትኽእል፣ እዚኣቶም ኩላቶም ወራር ክኸፍቱ ከም ዝኽእሉ። ስለዚ እዚኣቶም ቀስ ብቀስ እስራኤል ድማ ኩላቶም ንክብተኑ እያ፣ ንክመፁ እያ ትደልዮም ዘላ። ምክንያቱ እዚኦም ኩሎም ተተዘርጊሖም ኣሜሪካ ናብቲ ውግእ ንክትኣቱ ክትግደድ ስለ ዝኾነት ማለት እዩ። እዚ ድማ እቲ ቴንሽን ናይቲ ዞባ ዝለዓለ ጥርዚ ብፅሕዎ ዘሎ። Backed by Iran, but they operate with a degree of autonomy. The war escalated when Hamas attacked Israel in October and ሓንቲ ኣገዳሲት ነጥቢ ተዛሪብልኩም ፀኒሑ። እንታይ ኢሉ ፀኒሑ? ዋላ እኳ ኢራን ትድግፎም እንተኾነት ኣውቶኖሚ ነብሶም ዝኸኣሉ እዮም። ኢራን ግበሩ ኣይትግበሩ ኢላ ነፍሲ ወከፍ ስጉምቶም ትኽልክሎም ኣይኮነትን። ምክንያቱ ሃገር ዝቆፃፀሩ ናቶም ምክልኻል ዘለዎም እዩ። ደገፍ ናይ ወታደራዊ ሓይሊ እዩ ዘለዎም እምበር ሙሉእ ብሙሉእ ኢራን ትእዝዞም ሰባት ኣይኮኑን። ንኣብነት ሑቲ ትገብሮ ዘላ ብዙሓት ክኢላታት ከም ዝብልዎ ኣንፃር ስትራተጂ ናይ ኢራን እዩ ነይሩ ኣብቲ መጀመርያ። ምክንያቱ ኢራን እስራኤል በይና ንክትፅላእ እያ ትደሊ ነይራ። ሕጂ ግን ካልኦት ደገፍ ንክትረክብ ስለ ዘኽእላ ዘሎ እቲ ናይ ኢራን ስጉምቲ ዋላ እቲ ናይ ሓማስ ዝገበሮ እውን ይብሉ ካልኦት ክኢላታት ብትኽክል ናይ ኢራን ስጉምቲ ይኮነ ነይሩ እዩ ዝብሉ ኣለዉ። ስለዚ በዚ ኮይኑ በቲ እዚኣቶም ሃገር ዘለዎም ልኡላዊ መሬት ዘለዎም እዮም። ስለዚ ዋላ እኳ ኢራን ናይ ኢራን ደገፍ ተለዎም ናቶም ዝመስሎም ክገብሩ ዝኽእሉን ክውስኑ ዝኽእሉን ህዝብን እዮም እናበለ ገልፀን እዩ። ሕጂ ተመሊስና ነዚ ኩሉ ብሓደ ኣኪብና ክንሪኦ ናብዛ ሪፖርት። ፕሊስ ላይክ ግበሩ። ላይክ እንድሕር ጌርኩም ነቲ ቪድዮ ነዚ ቻነልን ደገፍ ስለ ትገብሩ ሼር ምግባር እውን ኣገዳስነት ኣለዎ። Thank you. Let's continue. So Iran struck Pakistan yesterday. Islamabad retaliated today. Iraq and Syria have suffered airstrikes, and Israel has opened a new front in Lebanon. They're going up. So let's go. ካብዚ ወፃኢ ድማ ኢራን ምስ ፓኪስታን ጎረቤታ ኣብ ካልእ ምትፍናናት እዮም ኣለዉ። ፅንሕ ኢልና እውን ግዜ እንተረኪብና ናይ ኮርያታት ምስ ጃፓን ተፈጢሩ ዘሎ ኩነታት እውን ክንርኢ ኢና። ስለዚ እቲ ኩነታት ላይክ እቲ ውግእ ብፍላይ ኣብዚ ዞባ ናይ ማእከላይ ምብራቅ ንሕና ድማ ቀጥታ ኣብቲ ክፋል ናቱ ናብ ዝለዓለ ደረጃ እዩ ዝኸይድ ዘሎ። After the Hezbollah, it is the perfect storm. And to add to the misery, ships passing through the Red Sea are still unsafe. Today, India responded to a distress call from the Gulf of Aden. A cargo ship had come under attack, the MV Genco Picardy. It was attacked. So እዚኣ መርከብ እዚኣ ትሪእዋ ዘለኹም ተጠቂዓ መጥቃዕቲ ወሪድዋ ናይ ኣሜሪካ ምስ ኣሜሪካ ርክብ ዘለዋ መርከብ እያ። ረይዋ እንታይ ኣጋጢሟ ነይሩ? ቀይሕ ባሕሪ እዩ እዚ ድማ። By drones. There were no casualties, but the ship was damaged. There were 22 crew members on board, including nine Indians. An Indian warship was in the vicinity. The INS Visakhapatnam, it's a guided missile destroyer. It intercepted the cargo ship. Indian officers boarded the vessel. They inspected the damage. It was not significant. So when they deemed it safe, they asked the vessel to continue its journey. And this is becoming a recurring theme because the region remains volatile, unsafe for ships, despite a large military presence. India alone has a sizable deployment in this region. Some So ከም ንሪኦ ዘለና ቀይሕ ባሕሪ ኣዝዩ ሰንሲቲቭ ኤርያ እዩ ዘሎ። ሕጂ ድማ ምስዚ ናይ ሓድሽ ናይ ግብረ ሽበራዊ ሓይሊ ኢሎም ነቲ ሑቲ ስለ ደዚግኔት ገይሮሞ ዘለዉ ወይ ከዓ ረቂሖሞ ዘለዉ፣ ሙሉእ ብሙሉእ ምስ ኣሜሪካ፣ ናይ እስራኤል ጥራይ ዝነበረት ረቋሒ ሕጂ ድማ ምስ ኣሜሪካ ርክብ ዘለወን ናይ ኣሜሪካ መራክብ ድየን ምስ ኣሜሪካ ርክብ ዘለወን እውን ከነጥቅዕ ኢና ኢሎም ኣለዉ። ከጥቅዑ ከለዉ ድማ ኣዝዩ ርሑቕ ቦታታት ካብቲ ገማግም ኣብቲ መጻብቦ ናይ ባብኤል መንደብ ጥራይ ኣይኮኑ ዘጥቅዑ ዘለዉ፣ ናብቲ ኣረቢያን ፔኒንሱላ ገጾም ዝኸይድ፣ ከምኡ እውን ናብቲ ጋልፍ ኦፍ ኤደን፣ በዚ ድማ ንቀይሕ ባሕሪ ክሳብ ከባቢ ናይ ዳህላክ ደሴት ወላ ልዕሊኡ እውን ዘሎ ኣፍደገ ባሕሪ ናይ ኤርትራ፣ ኣብ ናይ ኤርትራ ዘይኮነስ ኣብቲ ኢንተርናሽናል ላይን ዘሎ እዮም ዘጥቅዑ ዘለዉ። በዚ ኮይኑ በቲ ንኤርትራ ዝኾነ ይኹን ስግኣት ዝፈጥር ኩነታት የለን። ገለ ገለ ሚድያታት ንኤርትራ ኣብቲ ቴንሽንስ ንክእትዉ ኢሎም ኤርትራ ዝኾነ ይገበረትን ዶ በለ ዝብሉ ኣለዉ። ንኤርትራ ዝኾነ ስግኣት ዝፈጥር የለን። ናይ ራሻ መራኽብ ብኡ ሓልፋ ኣለዋ፣ ናይ ቻይና ብኡ ሓልፋ ኣለዋ፣ ካልኦት ምስዚ ውግእ ኢድ ዘይብሎም ኩሎም ይሓልፉ ኣለዉ። ስለዚ እዚ ኩነታት እዚ ንኣሜሪካን ንመሻርክታን ጥራይ ዝምልከት እዩ። ንኤርትራ ዝእቱ ጉዳይ ኣይኮነን። ኤርትራ ድማ ኣይ ቲንክ ካብ ነዊሕ ኣንቢቦም ነይሮም። ክንርኢ ኢና እቲ ኩነታት ከመይ ከም ዝመስል። 10 to 12 warships operating in the Arabian Sea, along with patrol aircraft. Predator ህንዲ ድማ ግዳይ ኮይና ኣላ። ህንዲ ምስ እስራኤል ሶፍት ዝኾነ ፖሊሲ ስለ ዝነበራ፣ ህንዲ ድማ ዓቢ መስመር ናይ ንግዲ ናታ ብቀይሕ ባሕሪ ስለ ዝሓልፍ፣ ከምዚ ትሪእዎ ዘለኹም 10 ዝኾና መራኽብ ናይ ኲናት ነቲ ቦታ ንምቁጽጻር ገይሮም ኣለዉ። ግን ዋላ ሓንቲ ፋይዳ ከምጽእ ኣይክእልን እዩ። ምናልባት እቲ ኩነታት መሊሱ የባእሶም ኣሎ። ህንዲ ድማ ዓቢ ዋጋ ትኸፍል ኣላ ኣብዚ። ምኽንያቱ እቲ ሪስክ ናቶም መራኽብ ናቶም ዝለዓለ እናኾነ ስለ ዝመጽእ ዘሎ፣ ብኸምዚ ዋላ ኩለን መራኽብ ኲናትካ ኣምጺእኻ እውን ነቲ ዓቢ ባሕሪ ክትቆጻጸሮ ኣይትኽእልን ኢኻ። ምኽንያቱ ካበይ ከም ዘጥቅዑኻ ንመን ከም ዘጥቅዑ ስለ ዘይትፈልጥ። Predator drones and Dornier aircraft for surveillance. And they may need to stay there longer because of America's actions. The US is going after the Houthis. They have conducted fresh airstrikes, their fourth in 1 week, fourth round of airstrikes in 1 week. This time, the Americans targeted the missile launchers. The Houthis were preparing for fresh attacks. They had loaded missiles onto the launchers. America got whiff of it. It identified multiple launch sites, and then the US Navy struck them. A total of 14 missiles were destroyed. One of the locations they hit was Dhamar. So ከምዚ ንሪኦ ዘለና እዚኣ ቪድዮ ክትግበር ከላ ቅድሚ ሕደ ሰዓታት እያ። ድሮ ሓምሻይ ግዜ ካብቲ እሳ ቪድዮ ዝገበረትሉ መበል ሓምሻይ ግዜ መጥቃዕቲ ሎም ንግሆ ገይሮም ኣለዉ። ስለዚ እቲ መጥቃዕቲ ይቕጽል ኣሎ። ብትኽክል ድዮም ዕላማታት ዝሃርሙ ዘለዉ ዶስ መሊሶም እዮም ነቶም ህዝብን ነቶም ሑትን ዘሕርንዎም ዘለዉ? ብፍላይ እዚ ኤስያ ይኹን ዋላ ህንዲ እውን እንተኾነ ሕጂ ተሪር ዝኾነ መርገጺ ኣንጻርቲ ዝንቡዕ ኣካይዳ ናይ ኣሜሪካ ይዛረቡ ኣለዉ። ክትሪእዎ ኢኹም። ምኽንያቱ ንሳ ኣሜሪካ ርሑቕ ኮይና ትገብሮ፣ እቲ ሓዊ ትውልዖ፣ መን እዩ እቲ ሓዊ ዝስሕኖ፣ መን እዩ እቲ ዋጋ ዝኸፍለሉ? እቲ ከባቢ እዩ። The attack was captured on camera. እዚ ትሪእዎ ዘለኹም እቲ መጥቃዕቲ ዝተገበረ እዩ። منو قاعد يضرب؟ ايش هناك، معسكر ولا ايش؟ ايوه، مدرسة الحرس. مرة قال. So the strikes were targeted, and the Americans are clearly going after the Houthis using every tool at their disposal, including diplomatic ones. They have redesignated Houthis as global terrorists. In 2021, less than a month after he took office, Joe Biden had given Houthis some relief. He had lifted the global terrorist designation. It was imposed by Biden's predecessor, Donald Trump, when he was president. Now, 3 years later, it's back to square one. President ኣይገርመኩምን ግን ንሑቲ ዝኣክል ሓይሊ ካብቲ ግብረ ሽበራዊ ዝብል ዝነበረ ኣልዮም ንኤርትራን ካብቲ እገዳ ክኣልይዋ ዘይክእሉ። ስለዚ ኢቭን ነቶም ግብረ ሽበራ ዝብልዎም ዘለዉ ሎሚ ኣብኣቶም ዘለዎም ኣጠማምታ ካብ ኣብ ኤርትራ ዘለዎም ከም ዝኸፍእ ዶ ተስተውዕሉ ኣለኹም? This is crazy። ምኽንያቱ እዚኣቶም ኣንጻር ስዑድያን ኣንጻር ገለን ነዊሕ ዝተቓለሱ እዮም። ንዓታቶም ከማን እቲ እገዳ ኣልዮምሎም ነይሮም። For some reason ንኤርትራ ግን ኩሉ ግዜ ካብቲ እገዳ ናይ ኣሜሪካ ክኣልይዋ ኣይክእሉን እዮም። ስለዚ ኣብ ኤርትራ ዘለዎም ኣጠማምታ ናይ ኣሜሪካ it's just exceptional። President Biden has reversed his decision and he's declared the Houthis terrorists again. We took this action because of their continued reckless and indiscriminate attacks on ships transiting the Red Sea and the Gulf of Aden. These attacks are a clear example of terrorism, violation of international law. But this is not just about accountability. The US wants to corner the Houthis. This designation targets their finances. It freezes Houthi assets in the US. It restricts flow of funds from abroad, including ትሪእዎም ኣለኹም። እዚኦም እዮም እቶም ሑቲ ዝበሃሉ፣ ካብ ገዝኦም ተበጊሶም ዝዋግኡ ህዝቢ እዮም። ከምዚ ዕጡቕ ሰራዊት ኣብ ግንባራት ኮፍ ዝብል እኳ እንተለዎም፣ እቲ ዝበዝሐ ህዝቢ ግን ደገፍ ናይ ህዝቢ ስለ ዘለዎም ብቐሊሉ። ስለዚ እቲ ተገይሩ ዘሎ እገዳ ብባንክታት ትጥቀም ገንዘብ ኣቐሚጥካ እንተለኻ እዩ። ስምዕዋ ሕጂ እንታይ ክትብሎም እያ። From global markets. Basically, it's a form of a sanction to get the Houthis to stop attacking ships. But will they stop? Will this American sanction do the trick? It's unlikely. The Houthis may not have US bank accounts or blue chip investments in Nasdaq. So these labels can lead to only one result: more animosity. The Yemeni armed forces emphasizes that the response to the American and British offenses is inevitably coming, and any new offense will not remain without response and punishment. America's decision may have unintended consequences. The Houthi ከምዚ ትሪእዎ ዘለኹም እቶም ከባቢ ዋጋ ክኸፍሉሉ እዮም። ምክንያቱ እቲ እገዳ ዶ ገለ ዶ ትብሎ ዘላ ኣሜሪካ ነዚኦም ሑቲ ብዙሕ ከርክቦም ዝኽእል ኣይኮነን። እቲ ቀንዲ ዓብዪ ክሳራ ናቱ ነቶም ህዝቢ ክሃሲ፣ እቶም ህዝቢ እዮም ክጉዱ። እሳቶም ግን ዝኾነ ፍሉይ ኢንቨስትመንታት ክህልዎም ኣይክእልን ኣብ ኣሜሪካ በቲ ናቶም እገዳ ከጥቅዕዎም ዝኽእሉ። Houthis are de facto rulers of Yemen. They control large parts of the country, including the capital Sana'a. And Yemen faces the world's worst humanitarian crisis. This country is on its knees. 80% of Yemen, 80, 80% does not have food or water. Over 75% needs aid to survive. 3 million people are homeless, and Yemen's currency, the rial, is worthless. Food distribution is already suspended in the country, and this conflict could trigger fresh chaos. Aid groups are raising an alarm. 26 of them have issued a joint statement. They're worried about the latest escalation and America's countermeasures. They fear the US might end up punishing Yemenis for the acts of Houthis. The people of Yemen are already angry. So ከም ትሪእዎ ዘለኹም እቲ ውግእ፣ እቲ እገዳ ኮይኑ ተሪፉ ንመን ክሃሲ? ነቶም ህዝቢ ክሃሲ። ስለዚ ነቶም የመን ዝኾነ ክገብርዎም፣ ነቶም ሑቲ ክገብርዎም ኣይክእሉን እዮም። ዋላ ሓንቲ ከተጥቅዖም ኣይትኽእልን ኢኻ፣ ክስዕሮም እውን ኣይትኽእልን ኢኻ። ስለዚ ብዲፕሎማስያዊ መንገዲ እዩ እቲ ዝበለፀ መንገዲ። ግን ንኣሜሪካ መን የስምዓ? ሕጂ ካብ ቀይሕ ባሕሪ ናብ ኤውሮፓ ክንመፅእ ኢና። ምክንያቱ ናይ ኔቶ ምድላዋት እንታይ ዓይነት ምድላው ይገብር ከም ዘሎ፣ ምክንያቱ ብዙሕ ቪድዮታት እየ ሼር ክገብር ኣብዚኣ። There is a lot of things happening in this world. As the war between Russia and Ukraine, it continues, NATO is launching its largest exercise since the Cold War. Now, today, I'm going to walk you through the details of NATO's upcoming military exercise. It's going to be months long, and these are war games which NATO will be hosting. It's going to be called the Steadfast Defender 2024 drills. The games are expected to last until the end of May. The exercise aims to demonstrate NATO's ability to rapidly deploy forces from North America and other parts of the alliance to reinforce the defense of Europe. ኔቶ እንታይ ክገብር ይፍትን ኣሎ? ዓቢ ወታደራዊ ትሬኒንግ ወይ ከዓ ሓይሊ ምርኣይ ማለት እዩ። ከባቢ 90,000 ወታደራት ዝሳተፍዎ ንልዕሊ ወርሒ ክቕፅል ዝኽእል ወታደራዊ ሓይሊ ከመይ ዓይነት መጥቃዕቲ ክገብሩ ከም ዝኽእሉ። እዚ ድማ if this doesn't scare the world, I don't know what. እዚስ ብጣዕሚ ከሰንብደና ዝግባእ እዩ። ምክንያቱ ንመጀመርያ ወታደራዊ ታህዲድ ክገብሩ ጀሚሮም ኣለዉ። እዚ ከዓ ምስ ራሽያ ዝገብርዎ ዘለዉ ሓሊፎም እንታይ ዓይነት ሓሳብ ከም ዘለዎም ንኸርእየና እዩ። Listen now. Now, in the drills, about 90,000 personnel are set to take part. More than 50 ships, from aircraft carriers to destroyers, more than 80 fighter jets, helicopters, and drones, and at least ረይዎም 90,000 ሰራዊት፣ 50 ዝኾና መራኽብ፣ 80 ዝኾና ነፈርትን ሄሊኮፕተራትን፣ 500 ዝኾኑ ታንክታትን። ስለዚ ዲቕ ዝበለ ዓቢ ወታደራዊ መናውራን ትሬኒንግ እዮም ክገብሩ። least 1,100 combat vehicles, including 133 tanks, 533 infantry fighting vehicles are going to take part here. Now, during the second part of the Steadfast Defender exercise, a special focus will be on the deployment of NATO's Quick Reaction Force to Poland. ራይዎ ሕጂ እቲ ትሬኒንግ ዝገብርዎ ኸ ኣብ ኣፍ ደገ፣ ኣብ ኣፍ ራሻ መፂኦም እዮም። እዚ ፕሮቮኬሽን እዩ። ንራሻ መሊሳ ናብቲ ዝለዓለ ወይ ንምፍርራሃ ወይ ናብ ዝለዓለ ኩናት ክኸዱ ከም ዝኽእሉ ዘርኢ ኩነታት ኢና ንርኢ ዘለና። ስለዚ ከመይ ጌርካ ቀልጢፍካ ንፖላንድ ክትሕዝ ትኽእል? ካብ ጀርመን ተበጊስካ ብኖርወይ ናብ ኢስቶኒያ፣ ላትቪያ፣ ሊትዌኒያ ከምኡውን ሮማንያ። ስለዚ እዚኣተን ዶብ ናይ እዚአን ሃገራት እዚኣተን ብመሰረቱ ናብ ኔቶ ክኣትዋ ዘይግበአን ኣሜሪካ ቃላ ንራሻ ሂባታ ዝነበረት እያ። ኣብ ኔቶ እቲኣተን ጥራይ ዘይኮነሲ ሕጂ ድማ ወታደራዊ መናውራ ክትገብር እያ በን ኮይና። On the alliance eastern flank. Well, other major locations of the drills will be the Baltic states, and those are right here, Estonia, Latvia, and Lithuania. Now, this is going to be of key concern here, at least for Russia. Now, apart from the Baltic states, these are seen as some of the most are at most risk from a potential Russian attack. Then there is Germany, which is a hub for incoming reinforcements, and countries on the fringes of the alliance, such as Norway and Romania as well. Now, these are the places where NATO will be conducting its drills, which are expected to last until the end of May. All right, for more on this, we are being joined by Dr. Malcolm Davis, who is a senior analyst in defense strategy and capability at the Australian So ከም ትሪእዎ ዘለኹም እዚ ሓደ ዓቢ ወታደራዊ ሓይልኻ ንምንፅብራቕ ምድላው ንውግእ ክንብሎ ንኽእል ኢና ብሕፅር ዝበለ። እዚ ሓደ show of force ይብልዎ፣ ሓይልኻ ንምርኣይ ዝረአ ዘሎ እዩ። ከመለሳ ኢና ግዜ ተረኺብና because I have so many። ናብ ኮርያ ገፅና ክንከይድ ኢና ሕጂ። መጀመርያ ከምዚ ዝመስል ኣብ ክንደይ ቦታታት ይካየድ ከም ዘሎ ክንርኢ። Tensions continue to spiral in the Korean Peninsula, and North Korea claims it has conducted a test of its underwater nuclear weapon system. Test of the HAL 523 system, a name Pyongyang has given to its nuclear-capable underwater attack drones, was carried out in the waters off its east coast. And in a statement, a North Korean military spokesperson flagged hostile military maneuvers off the navies of the US and its allies. And Pyongyang's drone is named HAL, a Korean word which means tidal waves or tsunamis. And as per the state media KCNA, the new drone system is intended to make sneak attacks in enemy waters and destroy naval strike groups and major operations. ከም ትሪእዎ ዘለኹም ሰሜን ኮርያ ድማ ልክዕ ከምዚ እዋኑን ሰዓቱን ዝኣኸሎ ነቲ ኩሉ ዝዳለዎ ዝነበረ ወታደራዊ ዓቕሚ፣ ወታደራዊ ምድላዋት እዋኑ ዝኣኸሎ ልክዕ ከምዚ መርዓዊ ዝዳሎ ዝነበረ እዮም ኮይኖም ዘለዉ። ካሳቶም ከዓ ሕጂ ድማ ብትሕቲ ማይ ክኸይድ ዝኽእል ዓቢ ሓደገኛ ሚሳይል ቴስት ይገብሩ ኣለዉ። እዚ ክግበር ከሎ ኣብ ጎኒ ጎኒ ከምዚ ኣብ ኔቶ፣ ኔቶ መን ማለት እዩ? ኣሜሪካን ኤውሮጳን ኢና ንብል ጸኒሕና። ልክዕ ኣብኡ ድማ ኣሜሪካ ምስ ሳውት ኮርያ ምስ ጃፓን ኮይና ድማ ትዳሎ ኣላ። ስለዚ ኣብ ቀይሕ ባሕሪ ኣሜሪካ ንብል ኣለና፣ ኣብ እስራኤል ኣሜሪካ ንብል ኣለና፣ ኣብ ዩክሬን ኣሜሪካ ንብል ኣለና፣ ኣብ ኮርያ ኣሜሪካ ንብል ኣለና፣ ኣብቲ ናይ ቻይና ምስ ታይዋን ድማ ኣሜሪካ ኢና ንብል ዘለና። ኤቭሪዌር ኣሜሪካ ዝበሃል ሃገር እዩ ዘሎ። ስለዚ ማእከል ስሕበት ናይ ኩናትን ዕግርግርን ኢዝ ብዝወሰድኩም ወሰድዎ ኣሜሪካ እያ እታ ማእከል ናይቲ ኩሉ። 523 system. And in Pyongyang has naval strike groups and major operational ports by creating a large radioactive wave through an underwater explosion. The Kim Jong Un regime is showing off its increasingly diverse nuclear threats to Washington and Seoul. Pyongyang banks on silos, rail cars, submarines, and road mobile missile launchers, and is now adding the underwater nuclear drone to the mix. ሪእዎ ኣለኹም። እዚ ዓይነት ኣፅዋራት ተራእዩ ዘይፍለጥ። እዚ ዓይነት ቴክኖሎጂ ንምንታይ ዕላማ? ንደቂ ሰባት ንምጥፋእ፣ ንደቂ ሰባት ቃንዛ ንምውራድ፣ ሓደጋ ንምውራድ። ዓለምና ልክዕ ከምቲ ኣብ ዝሑል ኩናት ዝነበረ ብርቱዕ ዝኾነ ውድድር ናይ ኣፅዋር ናብኡ ገፃ እያ ትኸይድ ዘላ። ስለምንታይ? እቲ ዝነበረ ዓለም ለኻዊ ተኸባቢርካ ምኻድ ኣሜሪካ ነቲ ዕንደራ ናታ ደረት ስለ ዝሓለፈ ብዙሓት ሃገራት ካ ስለ ዝሰልችወን እቲ ደረት ምሕላፍ ድማ ኣብዚ ናይ ዩክሬን ኩነታት እዩ ተራእዩ። ኣብኡ እዩ ተፈንጂሩ እቲ ኩነታት። ቅድሚ እውን ኣብ ዝደለየቶ ድሌታ ትገብር ነይራ እንድያ። ኣብዚ ናይ ዩክሬን ዝኣተወቶ ግን ክትዕንድር ኢላ ኣትያ። ከምቲ ዝደለየቶ ይኸደላ ስለ ዘየለ ዓቕማ ኣብኣ ስለ ትውድእ ዘላ ካልኦት ሃገራት እምበር ኣሜሪካ እዚ ዓቕማ ብከምዚ ካ ክንቅፅል ኣይንኽእል ኢና። ካብ ናይ ዩክሬን ከይተወደ ድማ ናይ እስራኤል ድማ እቲ ጉድ ኩሉ ውፅእዎ። እስራኤል ንሓንቲ ንእሽተይ ቃዛ ክንድዚ እናደብደበት ከላ ኣሜሪካ ዓገብ ዘይትብል ፍትሕን ሕግን ዝበሃል ዘይትርድኣን ዘይትፈልጥን ዘይተኽብርን ሃገር ምዃና ምስ ፈለጡ ሕጂ ድማ መመሊሱ እቲ ትትኽትኾ ዘላ መመሊሱ እናዓበየ ይኸይድ ኣሎ። ኦፍኮርስ ኣሜሪካ ንገሊኡ ከተተሃዳዲ እያ ትፍትን ዘላ፣ ምክንያቱ ፈፈሊያ ከተጥቅዕ ስለ ትደሊ። ኣብዚ እዋን እዚ ግን ከምኡ የለን። እቲ ዝዓበየ ክፋል ድማ 2024 እቲ ዝበዝሐ ምርጫታት ናይ ዓለምና ዝግበረሉ እዩ። ስለዚ ሓደ ብሓደ ክትቆፃፀሮ ትኽእል ዝነበርካ ሎሚ ብዙሕ ምርጫታት ክግበር እዩ። ንኩሉ ኣብ ሓደ ግዜ ክትቆፃፀሮ ትኽእል ዲኻ? ኣይትኽእልን። ሓደ ካብቲኦም እቶም ንነዊሕ እዋን ተተነፂሎም በይኖም ዝጥቅዑ ዝነበሩ ሎሚ ጥቡቕ ዝኾነ ዝምድና ክገብሩ እዮም። ሰሜን ኮርያ ንኣብነት ምስ ቻይና ጥቡቕ ዝኾነ ዝምድና እዩ ዘለዎም። ከምኡ እውን ምስ ራሻ፣ ንራሻ ኣብ ውግእ ይሕግዝዋ ኣለዉ። ራሻ ድማ ከም ግብረ መልሲ ቴክኖሎጂ ክትቦም ከም ትኽእል እዚ ርዱእ ጌርካ ውሰዶ። ኢራን ተመሳሳሊ፣ ኣብቲ ቀደም በይና ተነፂላ ነይራ። ሎሚ ግን ንራሻ ስለ ትጥቅዕ ዘለኻ ራሻ ብቐረባ ምስ ኢራን ትሰርሕ ኣላ፣ ምስ ቻይና ትሰርሕ ኣላ። ስለዚ እቲ ኩነታት መጠን ብዙሕ ፀቐጥካዮ መጠኑ እቶም ፀላእትኻ ድማ ብሓደ ኦርጋናይዝ ከም ዝኾኑ ይገብሮም ኣሎ። እዚ ድማ ረብሓ ንኣሜሪካ እውን ከም ዘይኮነ እዩ ዝንገር። North Korea intends to signal to US and South Korea that in a war, the potential vectors of nuclear weapons delivery that the allies would have to worry about and target would be vast. However, analysts are skeptical about whether the underwater nuclear weapon system is ready for deployment. It is unclear whether North Korea has fully developed miniaturized nuclear warheads that are needed to fit on its smaller weapons. And this week, the navies of South Korea, US, and Japan staged 3-day joint drills until Wednesday, alongside the US aircraft carrier Carl Vinson. Now, the allies ከም ትሪእዎ ዘለኹም ኣገይን ኣብዚ ድማ ደቡብ ኮርያ ምስ ኣሜሪካ ኮይና ድሪል ትገብር ኣላ። ተመሳሳሊ ወታደራዊ መናውራ ትገብር ኣላ። እዚ ድማ እዚ ዓይነት ደቡብ ኮርያ ከምኡውን ጃፓን፣ ተመሳሳሊ ናይ ጃፓን እውን ክትርእዩ ኢኹም ሕጂ። ምክንያቱ እቲ ኩነታት ንኩለን ሃገራት ኢቭን ኣብ ውግእ ዘይግደሳ ዝነበራ ሃገራት ናብ ውግእ ከም ዝኣትዋ ገይርወን ኣሎ። ስለምንታይ? እቲ ኩነታት ተጠማመት ስለ ዝኾነ ካብ ውግእ ድሒና ሰላማዊ ህይወት ሰላማዊ መንገዲ ክንመርፅ ኢና ኢለን ክኸዳ ዝፀንሓ ሃገራት ካብ ኣሜሪካ One step closer to strengthening its Japan, it's one step closer to strengthening its long-range missile stock with US-made Tomahawks. This comes as Tokyo's defense ministry has finalized a contract to purchase up to 400 Tomahawk cruise missiles from the United States. Under the deal, Japan So እንታይ ይብለኩም ኣሎ? 400 ሚሳይላት ንክትገዝእ ወሲና ኣላ ጃፓን። ጃፓን ወታደራዊ ዓቕሚ ክትገብር ዘይፍቀደላ ዝነበረ ብኣሜሪካ ኩሉ ነገር ድሕሪ እቲ ካልኣይ ኩናት ዓለም ፅኑዕ ዝኾነ ሓለ ቁፅፅር ዝግበረለን ጃፓንን ጀርመንን እየን። ኣብዚ እዋን እዚ ግን ኣሜሪካ ዓቕማ ናብ ጎደለ ስለ ዝኸይድ ዘሎ ነተን ትኽልክለን ዝነበረ ሃገራት ክትገብሩ ትኽእሉ ኢኹም ካባይ ትገዝኡ ክሳብ ዝኾንኩም ኢላቶም። ናይ ኣሜሪካ ሽጣራ ብጣዕሚ ኬፍ ዘለዎ ተትብሎም ኣላ። ወታደራዊ ኣፅዋርኩም ከተልዕልዎ ትኽእሉ ኢኹም ካብ ኣሜሪካ ክትገዝእዎ ትኽእሉ ተኮይንኩም እቲ ኣፅዋር። ስለዚ ናብ ኣሜሪካ ከም ዘየቕንዕዎ፣ ምክንያቱ እቲ ኣፅዋር ካብ ርሑቕ ክእዝዝዎ እውን ስለ ዝኽእሉ ኣሜሪካ። ስለዚ እዚ ታማክ ዝበሃል ሚሳይላት ሓደ 400 ዝኸውን ብ1.7 ቢልዮን ከም ትሪእዎ ዘለኹም This is a business። ናይ ኣሜሪካ ካምፓኒ፣ ናይ ኣሜሪካ ቁጠባ እዩ ዝረኽቦ ዘሎ። እዚ 1.7 ቢልዮን ዶላር ብምኽፋል 400 ሚሳይላት ንክትገዝእ ተዳልያ ኣላ ማለት እዩ። እዚ ከዓ ብተደጋጋሚ ከም ንሪኦ ዝነበርና ደንጉያ እኳ ክትገብሮ ትደሊ እንተነበረት፣ ምስዚ ሕጂ ዝኸይድ ዘሎ ኩነታት ግን ግድን ፀጥታ ወይ ከዓ ስግኣት ስለ ዘለዎም፣ ከምዚ ድማ እንታይ ይብለኩም ነይረ፣ ውግእን ወረ ውግእን ንኣሜሪካ ዓቢ መኽሰብ ዝህብ ኩነታት ኢና ንርኢ ዘለና። እዚ ከዓ እንታይ እዩ? ንሓንቲ ሚሳይል፣ እዚ ታማክ ሚሳይል፣ ክሩዝ ሚሳይል ዝበሃል፣ ንሓደ ሚሳይል 1.8፣ ኦልሞስት ከባቢ 2 ሚልዮን ዶላር ይዋግኡ። ተርጀሙ ኣለኹም። ስለዚ ኣብ 1984 ኣቢሉ ዝተጀመረ እዩ ንመጀመርያ። ስለዚ ክንዲ ምንታይ ኣታዊ ከም ዘለዋ ኣሜሪካ ካብ ናይ ኣፅዋር፣ እቲ ውግእን ዕግርግርን እንተዘይጀመረ ፅቡቕ እዩ ንኣሜሪካ። ምክንያቱ እቲ ስግኣት ናይ ውግእ ኩለን ሃገራት ኣፅዋር ንክገዝኣ እዩ ዝገብረን። እዚ ድማ ነቲ ቁጠባ ናይ ኣሜሪካ ብጣዕሚ ዓብዪ ሓገዝ ዝገብረሉ እዩ። ከም ትሪእዎ ዘለኹም ንቁጠባ ናቶም a big advantage ስለ ዘለዎም ፀገም የብሎምን። ተመሳሳሊ ካልኦት ሃገራት እውን ኣብ ከምኡ ዓብዪ ወፍሪ ምግዛእን እየን ተዋፊረን ዘለዋ። ንመለስ ናብ ኮርያ። I say that they are going all out to improve their responses to nuclear-armed North Korea's threats. And now for more on this, we are being joined by Professor So again, ሕጂ እውን ናብ ካልእ ቪድዮ ክሰግር እየ። ቅድሚ ናብኡ ምስጋረይ ግን ሓንቲ ቪድዮ ክበክም እየ። ኤውሮጳ ባዕሎም ዝገብርዎ ዘለዉ ኩነታት እንታይ ይገብሮም ከም ዘሎ ስምዑ። Die Politik der Bundesregierung im Ukraine-Krieg ist gescheitert. Fatal wird auf eine Fortsetzung eines nicht gewinnbaren Krieges gegen die Atommacht Russland gesetzt. Es gibt immer mehr Waffengeschenke und immer größere milliardenschwere Finanzpakete. Die Ampel gleicht hier einem Roulette. እንታይ ትብል ኣላ እዚኣ? ብጀርመን እያ። እቲ ፖለቲካ ናብ ዩክሬን ዝተኸተልናዮ ፍሽለት ከም ዘጋጠሞ፣ እዚ ድማ ብዓብዩ ኣብዚ ክጠቕሰልኩም እያ። ቁጠባ ምናልባት ነዊሕ ስለ ዝኾነ፣ ቁጠባ ናይ ራሽያ ለሚሱ፣ ራሽያ ክትሰዓር ዝሓሰብናዮ፣ ቁጠባ ናትና ናይ ጀርመን ክለምስ ርኢናዮ። ቁጠባ ናትና ንታሕቲ ገጹ ኣብ ረሰሽን ክኣቱ ከሎ፣ ቁጠባ ናይ ራሽያ ግን 3.5 ግሮውዝ የርኢ ኣሎ እናበለት Einer Rezession, die Wirtschaft schrumpft, Sanktionen Russland ruinieren, sagte sie. Heute steht Deutschland in einer Rezession, die Wirtschaft schrumpft um minus 0,3 Prozent. Russlands Wirtschaft dagegen wächst um 3,5 Prozent. Die Ampelpolitik ruiniert hier nur eins, Frau Baerbock, nämlich die ስለዚ እቲ ከነበላሽዎ ኢልና ንፍክሮ ዝነበርና ቁጠባ ንናይ ራሽያ ዘይኮነ ናትና ቁጠባ ኢና ነበላሹ ዘለና። ናይ ጀርመን ኣባል ባይቶ እያ እዚኣ። ስለዚ እዚ ከዓ እቲ ሪያሊቲ መመሊሱ ዘጉህዮም ዘሎ፣ ናብ ጀርመን ዝሓሰብዎ ተገምቲሉ ንዖም ይሃስስ ስለ ዘሎ። $54 million a year on hair. $54 million a year on hair. We spend $152 million a year on perfume. We spend $700 million a year. This is just black people. ሰምዕዎ ጸኒሕኩም ዝምሽ ክንሓዝን ኢለ እየ ዝገብሮ ዘለኹ። On hair. We ሓደ 40 ሚልዮን ዶላር ዝኸውን ንዓመት ጸለምቲ ኣሜሪካውያን ብዛዕባኦም ይዛረብ ዘሎ። ጸለምቲ ኣሜሪካውያን ንሂውማን ሄር ንጸጉሪ ንምግዛእ 40 ሚልዮን ንዓመት የጥፉ። Listen. Spend $152 million a year on perfume. ንጨና፣ እዚ ጨና ንንስነሶ 140 ሚልዮን ድዩ ዋላ 170 ሚልዮን ንዓመት የጥፍኡ። ሕሰብዎ፣ ዘሕዝን እዩ። ተመሳሳሊ ካባና እውን ዝረሓቐ ኣይኮነን እዚ። We spend $700 million a year. This is just black people. $700 million a year on liquor. ሰምዑ ኣለኹም፣ 700 ሚልዮን ዶላር ድማ ኣብ መስተ፣ ንመስተ 700 ሚልዮን ዶላር፣ no, no, 800 million on bottled water። ኣብ ዝስተ ማይ ብጥርሙዝ ዝስተ 800 ሚልዮን ነጥፊ ይብሎም ኣሎ። 54 ሚልዮን ኣብ ጸጉሪ፣ 152 ሚልዮን ኣብ ጨና፣ ጨና መና ንገዞ፣ 700 ሚልዮን on soap፣ 700 ኣብ ሻምፖ፣ ወዲ ሻምፖ፣ 2 ቢልዮን ዶላር ኢንዱስትሪ ንዓመት ጸለምቲ ዝኸፍልዎ እዩ። ንምንታይ ዝጥቀመሉ? ስለምንታይ ይዛረብ ኣሎ? ስምዕዎ። We are clean while living dirty. እንታይ ይብል ኣሎ? ንሕና ጽሩያት ኢና፣ ኣብ ረሳሕ ህይወትና ነበርና ኢልዎ። ንነፍስና ጨና፣ ሂውማን ሄር፣ ክዳን፣ እዚ ከማን ኣውሒድዎ ኣሎ። ኣብ መኪናታትን ኣብ ጆለሪ ወርቂ ወዲ ሽልማትን ዝጠፍእ ገንዘብ እንተዝውስኸሉ ነይሩ ሪዲክለስ ኣማውንት ኦፍ ገንዘብ ኢና ንጥፍእ። እዚ ኩሉ ከ እንታይ ይብል ኣሎ? 5 ሳንቲም ኣብ ምንታይ ዘይብልና? So you smell good, your hair looks good, your nails are good, you got brand new church clothes, and you got all of that with no insurance. You got all of that with no stocks. You got all of that with no investment portfolio. እዚ ኩሉ ሒዝካ ከለኻ ግን ንእሽተይ ገንዘብ እውን ኢንቨስት ዘይትገብር፣ ላይፍ ኢንሹራንስ ዘይብልካ ንህይወትካ፣ ኣብ ስታክ ኢንቨስት ዘይትገብር፣ ካብ ዝኾነ ይኹን ናይ ኢንቨስትመንት ፖርትፎሊዮ ክዓቢ ዝኽእል ዘይብልካ። ስለዚ ገንዘብኩም ጸለምቲ እቲ ድኽነት ዘሎ ካበይ ዝመጽእ ምዃኑ እዩ ዝነግር። ደሓን ንእግረ መንገደይ እየ ከምዚ ዓይነት ምኽርታት ከምጽእ ዝፍትን ዘለኹ። ሕጂ ንእሽተይ ናይ ሚድል ኢስት ጸገም ኣብ ክንደይ ደረጃ ከም ዘሎ ክነግረና እዩ። ድሕሪኡ ናብ ናይ ኤርትራ ክንምለስ ኢና። Okay, let's put this into perspective with Ian Lesser. He's the vice president of the German Marshall Fund of the United States, which is a non-partisan American public policy think tank, and his expertise includes Middle Eastern security affairs. Ian, thanks so much for your time today. Before we get into the nitty-gritty of this, can I ask you, on a scale of 1 to 10, how dangerous do you deem these current developments in the Middle East? Well, probably, it's good to be with you. It won't surprise you probably that I would say 8. But we were So ሓደ ናይ ፖሊሲን ናይዚ ኩሉ ናይ ማእከላይ ምብራቕ ሓላፊ ትብሎ ኣላ። እንታይ ይብል ኣሎ? ካብ 1 ክሳብ 10 እቲ ሪስክ ዘለና እስከ ክሳዕ ክንደይ እዩ? 1 ዝተሓተ፣ 10 ከ ዝለዓለ ማለት እዩ። ክንደይ ኢልካ ትመዝኖ ኢላቶ። ነዚ ኩሉ ኩነታት ርኢኻ ኣብ ናትካ ትዕዝብቲ ምናልባት ከሰንብደኪ ክእል እዩ፣ ግን 8 ኢልዎ። 10 ማክሲማም ናይ መወዳእታ ክኸውን ከሎ 8 ደረጃ ይብላ ኣሎ። ስለዚ ክሳዕ ክንደይ እቲ ኩነታት ናብ ላዕሊ መፂኡ ከም ዘሎ ከነስተውዕል ክንክእል ኣለና። ብዕላማ እየ ድማ ካብ ዝተፈላለዩ ሶርስስ ወይ ካብ ምንጭታት ደምፃልኩም ዘለኹ ዝተፈላለየ ዓይነት ሓበሬታ ስለ ዝኾነ። Weren't at 8 over the last years. We were at perhaps 5. There was always the potential for escalation. Many of the things that we're seeing now are actually building on long-standing unresolved disputes, frictions, violent actions, all sorts of things that existed beforehand, but they've come together now in a very dangerous way. Can we focus in on Iran's strikes on Pakistan and now Islamabad's retaliation? Do you see a link here to the Israel-Hamas war? I actually don't necessarily see a link, except to say that Iran is now in a mode of striking out at various groups around the region on its borders in ways that probably are driven by the fact that the regime simply sees this as integral to its survival, that it's simply built into the sort of operating strategy of the regime. So ኣብዚ ንሪኦ ዘለና እቲ ኩነታት ሕጂ ዝተበገሰ ኣይኮነን እዩ ዝብል ዘሎ። ካበይ መበገሲኡ? ነዊሕ ሰረት ዘለዎ፣ ነዊሕ ኣካይዳ ዘለዎ፣ ምንጪ ዘለዎ እዩ። ስለዚ እቲ ሪስክ ካብ ዜሮ ዝመፀ ኣይኮነን። ብፍላይ እቲ ኩነታት እዚ ናይ ኢራን ምስ ፓኪስታን ሓደ ተሓሲቡ ዘይነበረ ሓድሽ ዳይመንሽን ወይ ከዓ ሓድሽ ሪስክ ለቨል ንዓለምና ወሲኽላ ኣሎ። And why is that? ምክንያቱ እዚ ድማ ክልቲአን ዓቢ ወታደራዊ ዓቕሚ ዘለወን ከም ምዃነን መጠን ናበይ ገጹ ክኸይድ ይኽእል? እንተኾነ ጽቡቕ ነገር ኣሎ። ሓንቲ ላ ኣብዚኣ ክውስኸልኩም ካብዚኣ ውፅእ ኢልና። Reports have emerged about a Russian military strike against a hotel in the Ukrainian city of Kharkov, in which 60 French-speaking mercenaries have lost their lives and many others have been wounded. ኣብ ዩክሬን ድማ ፈረንሳዊ መበቆል ዘለዎ ሜርሰነሪ ወይ ከዓ ብገንዘብ ተቆፂሮም ዝዋጉ ወይ ወታደራት ዓይነት ኣብ ሓደ ሆቴል ከለዉ ራሽያ ብዝገበረቶ መጥቃዕቲ ተቐቲሎም ኣለዉ። እዚ እውን ነብሱ ዝኸኣለ ኣዛራቢ ኩነታት ኮይኑ ኣሎ። ስለዚ እቲ ኩነታት ናብ ዝተፈላለየ መኣዝናት ይኸይድ ከም ዘሎ፣ እዚ ከዓ እዚኦም ሰባት እዚኣቶም ብምንታይ ዕላማ ብምንታይ ስምምዕ መፂኦም? ራሽያ፣ እዚ ስኮት ሪተር ዝበሃል ወታደራዊ ክኢላ ኣሜሪካዊ፣ እንድሕር ኣብ ራሽያ፣ ኣብ ዩክሬን ኣቲኻ ኣንጻር ራሽያ ትዋጋእ ኣለኻ፣ ከም ጸላኢ እዮም ዝርእዩኻ፣ ከጥቅዑኻ ከም ምዃኖም። ስለዚ I'm trying to give you so many risks ኣብዚ ዓለምና ዘለዉ፣ ኩልና ድማ ብዓቕምና ክንፈልጦም ዘለና። ግን እዚ ናይ ፓኪስታን ናይ ኢራን ናበይ ገጹ ይኸይድ ከም ዘሎ ሓድሽ ኣንፈት ኣለዎ፣ ክንሪኦ ኢና። What does this indicate? Well, there's two aspects to this. One, that there is no differentiation in the minds of Russian military planners between foreign mercenaries and Ukraine. Taliban-governed Afghanistan has also called Pakistan and Iran's tensions alarming. They've urged both parties to. Pakistan says its strikes hit terror hideouts around a city in. So እዚ ትሪእዎ ዘለኹም እቲ ናይ ፓኪስታንን ናይ ኢራንን ዘሎ ጸገም እዩ። እንተኾነ ካብኡ ናብኡ ኣብዚ እዋን እዚ ህድእ ኢሉ ኣሎ እቲ ኩነታት። ምክንያቱ መን ኣትዮም ኣለዉ? ራሽያ፣ ቻይና፣ ቱርኪ ሰለስቲኦም ነዚ ኩነታት እዚ ጠጠው ንምባል ስጉምቲ ወሲዶም ነቶም መራሕቲ ከራኽቦም ይፍትኑ ኣለዉ። ብፍላይ ቻይና ናይ ክልቲኦም ዓባይ መሻርክትን ቢዝነስ ፓርትነርን ስለ ዝኾነት ነቲ ኩነታት ተዓዚባ ተቐላጢፋ ንክልቲኦም መራሕቲ ሽምግልና ክትገብረሎም ፀዊዓ ኣላ። ቱርኪ ተመሳሳሊ፣ ከምኡውን ራሻ ምስ ክልቲኦም፣ ብፍላይ ራሻ ምስ ኢራን ፅቡቅ ዝምድና ስለ ዘለዋ እዘን ሃገራት እዚኣተን ብምውግአን ክልቲአን ዝኸስራ ከም ምዃነን መጠን እዚ ኩነታት ንክሃድእ ብዝለዓለ መንገዲ ዝፅዕራ ዘለዋ ሃገራት እየን። ስለዚ እቲ ኩነታት ከምዚ ንሪኦ ዘለና ቁሩብ ተስፋ ኣለዎ። እተን ኣገደስቲ ሃገራት ድማ ኣትየን ኣብቲ መንጎ ክሽምግላ ይፍትና ኣለዋ። ከምዚ ዓይነት ሽምግልና ናይ ፀገማት እንተዝህሉ ድማ እቲ ኩነታት ኣብዚ ሕጂ ዘለዎ ደረጃ ኣብ ማይ በፅሐን። ግን ንነብረሉ ዘለና ዓለም ንሽምግልና ዝጠልብ ዘይኮነ ነቲ ዕግርግር መመሊሱ ከባእስ ዝደሊ ኩነታት ስለ ዝኾነ እዩ። ሕጂ ናብ ናይ ኤርትራ ናይ ፕሬዚደንት ኢሳያስ ብዛዕባ እዚ ናይ ቀይሕ ባሕሪ ኩነታት ዝበሎን ግዜ ተረኺበ ድማ ካልኣይቲ ቪድዮ ኣላትኒ ሸር ክገብራ ክፍትን እየ። Let's go now to that one. All right, give me a second. ቁሩብ፣ okay። እንተ ቀልጢፍኩም ከምዛ ኣነ ዝገብራ ዘለኹ ጌርኩም ኣዝሕልዋ። ቁሩብ ዝሕል ስለ ዝበለት ዘረባ ብዙሕ ንክንዛረብ ኣብ ሓፂር ግዜ ክንሰምዕ ብዙሕ። ፖሊስን ኣካይዳን ሒዝና ኢና ክንሰርሕ ፀኒሕና። ብኸመይ ክምዕብል እዩ፣ ክሳብ ክንደይ ክምዕብል እዩ፣ ክዕወት ይኽእል ድዩ፣ ቅልጡፍ ውፅኢት ከምፅእ ይኽእል ድዩ፣ እሱታት ኣይኮነን ትሕቶ። ድምዱም ፅምዶ ሃልዩ ነቲ ዕላማ ክትወቅዕ ምእንቲ ኣለካ እትብሎ ክተበርክት ትክእል ኣለካ። ገሊኡ ሓያል፣ ገሊኡ ብዙሕ ፀጋታት ዘለዎ፣ ገሊኡ ዘይብሉ ክኸውን ይኽእል። ግን ዓቐን መጠን ዕብየት ብዘየገድስ ምትሕብባር ናይቲ ዞባ ወሳኒ እዩ። ሎሚ ፅባሕ ድሕሪ ፅባሕ 25 ዓመታት ዝረኣናዮ ህውከት ክጠፍእ እንድሕር ኮይኑ፣ ናብ ዝሓሸ መድረክ ክንኣቱ እንድሕር ኮይና፣ ምትሕብባርን ርግኣትን ፈጢርና ናይዚ ህዝብታት እዚ ቅሳነት ክፍጠር እንድሕር ኮይኑ ናይ ግድን ካልእ መተካእታ ይብሉ። ካብኡ ዝሓይሽ መተካእታ ኣሎ ወይ ኣብቲ ኣዋጅና ተደጋጋሚ ንብሎ፣ ንስኻትኩም ደቂ እቲ ከባቢ ወይ ኣብቲ ከባቢ ዘለኹም ሃገራት ዓቕምኹም ኣይብቑዕን እዩ። ነዚ ህውከት ክትኣልይዎ ኣይትኽእሉን ኢኹም፣ ሰላምን ርግኣትን ክትፈጥሩ ኣይትኽእሉን ኢኹም ድሕር ዝብል ኣሎ ኮይኑ ብኸመይ መንገዲ ሓገዝ ዘድልየና እንተኮይኑ ሓገዝ ምፀላእና ዶ? ዋላ እተን ሃገራት ናይቲ ከባቢ ተኣኪበንሲ ዘለና ፀጋታት ዓቕሚ ኣኪብና ነቲ ብድሆ ክንምክቶ ኣይከኣልናን ሰላምን ርግኣትን ከዓ ክነምፅእ ኣይከኣልናን እንድሕር ኢለን ሓገዝ ክሓታ ይኽእላ ብሓባር። እንተዘየሎ ንስኻትኩም ኣይትኽእሉን ኢኹም፣ ንስኻትኩም ዓቕሚ ይብልኩምን ኢሉ ዝኾነ ክዛረብ ዘሎ ወገን እንድሕር ኣሎ ኣብ ምንታይ ተመርኩስካ ስለምንታይ ቅድም ንሕና ንፍትን ቅድም ንሕና ንሰርሕ ተዘይከኣልና ምስ ካልኦት ሽርክነት መስሪትና እውን ክንሰርሕ ንኽእል። እንተዘየሎ ናይዚ ከባቢ ሃገራት ከምዘየለዋ ዝኾነ መን ሃባ ወደባ ከም ዝበሃል ደጣዕሞ ኣለኒ ዝበለ ወይ ናይ ዞባ ጎብለል ክኸውን እየ ዝበለ ካብ ዝመፀ መፂኡ ኣብዚ ዞባና ህውከት ክፈጥረልና የብሉን። እዚ ከዓ ዘይቅየር ዘይገላበጥ ናይ ወፃኢ ፖሊሲና ስለ ዝኾነ ምስ ስዑድያን ካልኦት ኣብ ዞባና ዘለዋ መሻርክትና ንብለን ሃገራት ነዚ ክንወቕዖ እንደሊ ዕላማ ሓቢርና ንስርሓሉ እዩ። እዚኣ ኣዋጅ ናይ ፀረ ሽበራ መንገዲ ስዑድያ ዝወፀት ሓንቲ ንእሽቶ ካብቲ ዓብዪ መደብ ያልና ንዛረበላ ንኽእል። ክቡር ፕረዚደንት፣ ኣብ ተመሳሳሊ ኣርእስቲ ኣብ ገለ ማዕከናት ዜና ብፍላይ ድማ ኣብ ማእከላይ ምብራቕ ኣብ ክልተ ክፋላት ምስልምና ማለት ኣብ መንጎ ሱናን ሺዓን ዘሎ ምስሕሓብ እናዓበየ ይመፅእ ከም ዘሎ ይሕበር እዩ። ኣብቲ ዞባ ናይ ዕብለላ ቁርቁስ ከም ዘሎ እውን እዚኣ ምስ ዝህልው ኩነታት ናይ ኢራን፣ ናይ ስዑድያ፣ ናይ ገለ ንብሎ ዘለና ምስ ናይ ፓኪስታን እውን ትተሓሓዝ ስለ ዝኾነት እየ ነዚኣ ክፋል ዘምፅኣ ዘለኹ። ስምዕዋ ሕጂ። ከምኡ ድማ ኣብ ዓድና እውን ቁሩብ ትለይ ክፋላት ናቱ ኣብ ዞባና ስለ ዘሎ ንስማዓያ እስኪ። እዩ። ኣብ ብዙሕ ዞባዊ ጉዳያት ያታዊ መርገፂና ኩሉ ግዜ ውዱን እዩ። ስለዚ ካብ ሻራዊ ምትእኽኻባት ከዓ ነፃ እዩ። ደገፍና ነዚ ኪዳን እዚ ምስ ክትገልፆ ዝፀናሕካ መርገፂታት ከመይ ይሳነ? ናብታ ቅድም ዝበልኩዋ ነጥቢ እየ ዝምለስ። ምክንያቱ እዚ ናይ 25 ዓመታት ተርእዮ ፀገም ሓደ ካብቲ ምዝንባዕ ወይ ዲስቶርሽን ነቲ ናይ ብሓቂ ሽግር ዝተፈላለየ ሃይማኖታዊ ወይ መዝሃባዊ ሕብሪ ንምሃቡ ዝግበር ፈተነታት እዩ። ዘንቀደ ድዩ፣ ብየዋህነት ዝቐርብ ኣቀራርባታት ድዩ፣ ብዝኾነ ይኹን መንገዲ ምስቲ ህያው ወይ ህሉው ሽግራት ናይቲ ዞባ ዝጋጠም ኣይኮነን። ካቶሊክ ድዩ፣ ከኒሻ ድዩ፣ ተዋህዶ ድዩ፣ ሺዓ ድዩ፣ ሱና ድዩ፣ ምስቲ ዘሎ ክውን ናይቲ ዞባ ኩነታት ዘዛምድ ነገር የብሉን። ዝኾነ መራሕ ሃይማኖት እየ ድብል ወይ ዝወከሎ መን ሊሸንሳ ከም ዝሃቦ ዝፈልጥ ዝኾነ ሰብ ነናቱ ሊሸንሳ ኣለዎ። ኣነ ወኪል ናይ ሃይማኖት እየ፣ ናይ ከምዚ ኣመሰለ ሃይማኖት ወኪል እየ። ከምዚ ሃይማኖት ናይ ሰባት ኣይኮነን፣ ሃይማኖት ናይ ትካላት እውን ኣይኮነን። ሃይማኖት ርእሱ ዝኸኣለ ካልእ ኣርእስቲ እዩ። እዚ ሕጂ ንዛረበሉ ዘለና ጉዳያት እዚ ኣብዚ ከባቢ ተፈጢሩ ዘሎ ህውከት ብኡ መንገዲ ክትፈትሖ ኣይትኽእልን። መሊስካ ንህውከት ህውከት ክትውስኽ እንተዘይኮይኑ ብሱና ብሺዓ እናተባህለ ዝግበር ዓብዪ ጌጋ፣ ዓብዪ ምድንጋር ካብ ንቐንዲ ሽግራት ናይቲ ዞባ ንምፍታሕ ክውሰዱ ዝግብኦም ስጉምትታት መኣዝንካ ዘስሕት ሸኮሽኳ ዝወስድ ኣቀራርባታት ዝኾነ ካብ ክልቲኡ ወገናት ዋላ ካብ ኣርባዕተ ሓሙሽተ ወገናት ዝኾነ ምኽንያታ ከቕርበሉ ይፈትን። ኣብ ኣእምሮ ሰብ ክስቆር ዝኽእል ዝኾነ ይኹን ምኽኑይነት ዘለዎ ፖለቲካታት ኣይኮነን። ብዝተፈላለየ መንገዲ ኣነ ናይ ሱና ወካሊ እየ፣ ኣነ ናይ ሺዓ ወካሊ እየ፣ ኣነ ናይ ከምዚ ወካሊ እየ ዝብል ዜሩ ዜሩ ኣብ ኣጀንዳ ናይ ህውከት ዝኣቱ ንሕብረተሰባት ንቁልቁል ተተፋኑ፣ ቨርቲካል ፖላራይዝ ትገብር። ሓንሳብ ብቀቢላ፣ ሓንሳብ ብብሄር፣ ሓንሳብ ብሃይማኖት፣ ሓንሳብ ብመዝሃብ፣ ብዝተፈላለየ መንገዲ ነቲ ሕብረተሰባት እናመቃቀልካ፣ እዚ ንዛረበሉ ዘለና ጎደቦ ንብሎ ሲ ኣብ ነንሓድሕዱ ብታሪክ፣ ብባህሊ፣ ብዝተፈላለዩ ረብሓታት ነንሓድሕዱ ዝተኣሳሰረ ናይ ሓባር ረብሓ ዘለዎ ህዝብታት እዩ። ብሓባር ክነብረሉ ዝኽእል ዝበለፀ ኣተሓሳስባ፣ ዝበለፀ ዕድል፣ ዝበለፀ ፍልስፍናታት ወይ ስነ ሓሳባት ኣምፂኡ ክሰርሕ ጥራይ እዩ ዝኽእል። ዝበታትኖን ዝመቃቅሎን ኣብ ውሽጢ ሓደ ሃገር ንናይ ሓደ ሃገር ህዝቢ ዝበታትንን ዝመቃቅልን ብቁልቁል ደተፋንን ኣብ መንጎ ሃገራት ነንሓድሕደን ኣብ መንጎ ዝተፈላለዩ ናይ ፖለቲካ ሓይልታት ብከምዚ ስኑዕ እየ ዝብሎ፣ ኣርቲፊሻል ብዝኾነ ይኹን መንገዲ ምስ ሃይማኖትን ምስ እምነትን ዘላግብ ምኽኒት ዘይብሉ፣ ኣብ መወዳእታ ውፅኢቱ ከዓ ንህውከት ህውከት ዝውስኽ ኣሰራርሓታት ሓደ ካብቲ ክእለ ዘለዎ ጠንቂ እዩ። ጠንቂ ናይ ዞባና ዘይምርግጋእ፣ ናይ ዞባና ሰላም ዘይምርካብ፣ ቀፃሊ ህውከት፣ ቀፃሊ ምትእትታው ናይ ግዳም ማዕፁ ዘርሑ ዘሎ እዝን ከምዚ እንዳመሰለ ኣተሓሕዛታት እዩ። እቲ ዝኸፍአ ነገር ምስ ናይ ሓበሬታ ቴክኖሎጂ ምስ ዝተፈላለየ እናማዕበለ ዝመፅእ ዘሎ መብፅሒ ሓበሬታታት ኩሎም ዓይነት መሳለጥያታት ነዚ ንምጉህሃር የቀላጥፉ፣ ኣክሰለሬት ይገብሮ። ንፅልኢ መመሊሱ የጓሃሮ፣ ንፅልኢ መመሊሱ የጋድዶ። ኣብ ሓፂር ግዜ ዘይትፅበዮ፣ ኣብ ታሪክ እውን ዘይነበረ ተዘኪሩ ዘይፈልጥ ቅርሕንቲ ኣብ መንጎ ህዝብታት፣ ኣብ መንጎ ሰባት፣ ኣብ መንጎ ኮማት፣ ኣብ ውሽጢ ሃገር፣ ወፃኢ ካብ ሃገር። እዚ ሓደ ካብቲ ክፍወስ ዘለዎ ብሕቡር ወይ ድማ ብምሕቡር ምትሕግጋዝ ናይ ሃገራት እዩ። ዘሎ እንታይ እዩ? ሓደ ምስ ሓደ ፍልልይ ቀደም እኮ ነይሩ እዩ። ብሽም ክርስትና ዝግበር ምትፍናን ናይ ህዝብታት፣ ብሽም ክርስትና ዝግበር ምትእትታው ናይ ዝተፈላለያ መግዛእታዊ ሓይልታት፣ ብሽም ክርስትና ህዝብታት ንምምቕቓል፣ ባህሊ ህዝብታት ንምፅያፍ ዘይተገብረ ነገር የለን። ኣብ መንጎ ክርስትናን ምስልምናን፣ ኣብ ውሽጢ ክርስትና ነንበይኑ መዝሃባት፣ ኣብ ውሽጢ ምስልምና ነንበይኑ መዝሃብ እንታይ ትርጉም ኣለዎ? ዋላ ዝኾነ ትርጉም ምስ ህይወት ናይ ሰባት፣ ምስ ናይ ሎሚ ናይ ዓለም ዘይኮነ ናይ ፅባሕ ህይወት ናይ ሰባት እውን ዘዛምድ ነገር የብሉን። ኣብ ከምዚ ዝኣመሰለ ዓዘቕቲ ንህዝብታት ነቑትካ ንናይዚ ከባቢ ሽግራት መመሊስካ ናብ ዝኸፍአ ክትወስዶ ዝግበር ፈተነ ዜሩ ዜሩ ምናልባሽ ብዝርዝር እውን መፂና ክንዛረበሉ ንኽእል። እቶም ነዚ መሳርያ ዝገበርዎ ኣብ ኣፍጋኒስታን ናይ ሕብረት ሶቪየት ህላዌ ሽዑ ንምእላይ ናይ መጀመርያ ድቂ ናይ ቃዒዳ ተመስረተሉ እዩ። ምክንያቱ ብቃዒዳ ጌርካ ከተዳኽሞ ይከኣል እዩ። እስላም ከም መሳርሒ ጌርካ ናይ ሕብረት ሶቪየት ስርዓት ከተውድቕ ትኽእል ኢኻ ተባሂሉ እዩ። እዚ እቶም ሃንደስቱ ብዝተፈላለየ ምክንያታት ከምፅሉ ይኽእሉ፣ ግን ፈጢርዎ ዘሎ ሰለሎ እንታይ ከም ዝመስል ኣብዚ 25 ዓመታት ርኢናዮ ኣለና። ኣብ ኢራን ናይ ሺዓ እስላማዊ ስርዓት ተመስሪቱ ተባሂሉ። ናይ ህዝቢ ኢራን ልኡላዊ መሰል ድላይ ዓይነት ስርዓት ክመስርት ይኽእል እዩ፣ ግን ብከምኡ ዓይነት ስነ ሓሳብ ዝተፈላለዩ ዞባውን ዓለማውን ረብሓታት ከተናፍስ ወይ ከተዘርግሕ ኢልካ ምፍታን ክፈጥሮ ዝኽእል ፀገማት ኣብዚ ዞባ ኣናኢስካ ዝረአ ነገር ኣይኮነን። ኣብ ፈቕዶ ቦታ ናህና ሃይማኖት ትበልፅ፣ ናህና እምነት ትበልፅ፣ ናህና መዝሃብ ትበልፅ፣ ሓድሽ ቁርኣን ድዩ ሓድሽ ወንጌል ድዩ መፂኡ? እንታይ እቲ ሓደስቲ ነቢያት ወይ ሓደስቲ ኣበሰርቲ እናመፁ ነቲ ህዝብታት ዝመቃቅልዎ፣ ንሓድሕዱ ዘናቁትዎ፣ ዘቃትልዎ ንሪኦ ዘለና መዓልቲ መዓልቲ ዝፍፀም ዘሎ ፍፃሜታት በየናይ ሃይማኖት፣ በየናይ ሃይማኖታዊ ስነ ሓሳብ፣ በየናይ ናይ ሰብ ሕልና ክምኽነ ይኽእል? እዚ ኣነ ሓደ ካብቶም ዓበይቲ ኣብዚ ዞባና ብዝያዳ ኣብዚ 25 ዓመታት እናተጓሃረ ዝመፀ ዝኾነ መጎታዊ ምኽኒት ዘይብሉ ህዝብታት ናይዚ ከባቢ እዚ ምስ ኩላተን ሃገራት ኣብዚ ከባቢ ዘለዋ ተሓባቢረን ክሰርሓሉ ዘለዋ ጉዳይ ምዃኑ ምናልባት ተደጋጋሚ ጎስጓሳት ብዝተፈላለየ መልክዓት ክካየደሉ ዘለዎ ዓብዪ ምስምስ እየ ዝብሎ ኣነ። ምክንያቱ So ከምዛ ዝረኣኹማያ ሃይማኖት ብፍላይ ኣብ ናይቲ ዞባና ንሕና ዘለናዮ ማእከላይ ምብራቕ ዝበሃል ኩሉ እቲ ክርስትናን እስልምናን ዝተበገሰሉ ቦታታት እሱ እዩ። እቲ ዝለዓለ ግርጭት ናይቲ ሃይማኖታት ዘለዎ ቦታታት ድማ እሱ እዩ። ስለዚ እቲ ሃይማኖት ከም መሳርሒ ናይ ፖለቲካን ንኻልእን ክኸውን ከሎ ክሳዕ ክንደይ ሓደገኛ ክኸውን ከም ዝኽእልን፣ እዚ ድማ ንውግእ ወይ ከዓ ንፖለቲካ ምስ ሃይማኖት ከተተሓሕዞ ከለኻ፣ ምስ ተልእኾ ናይ ኣምላኽ ክትወስዶ ከለኻ ዝለዓለ ሓደጋ ክትፍፅም ትኽእል ኢኻ። ስለዚ እዚ ወዲ እዝን ንኩሉ ሰብ ምዕራባውያን ፅቡቅ ገይሮም መዝሚዞም ብከምዚ ንነዊሕ ተጠቂሞምሉ እዮም። እቲ ህዝቢ ክነቅሕ ክኽእል ኣለዎ። ረብሓኻ ባዕልካ እንተዘይውሒስካ ድማ መፅዩ ከድሕነካ ዝኽእል ወይ ረብሓኻ ከረጋግፀልካ ዝኽእል ሓይሊ ክህሉ ኣይኮነን። እምበኣር ናይ ሎሚ ኣርእስቲ ከይተነውሓና ኣብዚ ክውድእ እየ። ፕሊስ ላይክ ግበሩ፣ ሼር ግበሩ፣ ርእይቶኹም ግደፉ፣ ናትኩም ሓሳብ ግደፉ። ናይ ሆፕ ገለ ተማሂርኩም ክትኮኑ እናተመነኹ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ሰለስተ ነገራት ቀልጢፍና ከነዕርየን ከነስተኻኽለንን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን። ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎዪ ስለ ዘላ ማዕርያ ንክትጎዪ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም።